እዚ ድምፂ ሓርነት እዩ። ድምፂ ሓርነት ብሰልፊ ዲሞክራሲ ህዝቢ ኤርትራ ዝመሓላለፍ ኣህጉራዊ ናይ ሬድዮ ፈነወ እዩ። እዚ ድምፂ ሓርነት እዩ። ሰላም ዝኸበርኩምን ዝኸበርክንን ተኸታተልቲ ድምፂ ሓርነት፣ ብሰላም ቀኒኹም ክትኮኑ እናተመነና፣ ሎሚ ዕለት 16 ሕዳር 2012 ኣብ እነመሓላልፎ መደብ ፈነዋ ሬድዮና ፈለማ ዜናታት ከነቕርበልኩም ኢና። ኣስዒብና ግደ ሰውራዊ መንእሰይ ኣብ ጸረ ምልኪ ሰውራ ዝብል ሰሙናዊ ሓተታና ከነስምዓኩም ኢና። ሰናይ ምክትታል። ንሎሚ ዘዳለናልኩም ዜናታት እንሆ። ኣባላት መሪሕነት ሰልፊ ዲሞክራሲ ህዝቢ ኤርትራ ምስ ኣባላት ሰልፊ ኣብ ሰሜን ኣሜሪካ ኣኼባ ኣካይዶም። ኣብ ዕለት 11 ሕዳር 2012 ብኣባላት ፈጻሚ ሽማግለ ዝተማእከለ ናይ መላእ ኣባላት ሰሜን ኣሜሪካ ወግዓዊ ኣኼባ ተኻይዱ። እቲ ኣኼባ ብሓው ዮሴፍ ሃይለ ኣቦ መንበር ዞባ ሽማግለ ሰሜን ኣሜሪካ ተኸፊቱ። ብማእከልነት ሓው ተስፋ ሚካኤል ዮሃንስ ኣባል ፈጻሚ ሽማግለን ብምትሕብባር ካልኦት ኣባላት ፈጻሚ ሽማግለ ሓው ተስፋይ ወልደ ሚካኤልን ወይዘሪት ኤርትራ ኣልኣዛርን እዩ ተመሪሑ። ከምኡ እውን ኣባላት ማእከላይ ባይቶ ሓው መስፍን ሓጎስን ሓው ኣለም ዮሃንስን ሓው ጎይትኦም ኢማምን ኣብዚ ኣኼባ እዚ ብምስታፍ ዝያዳ መብርሂ ኣብ ዘድልዮም ጉዳያት ተወሳኺ መብርሂ ኣቕሪቦም። እቲ ኣኼባ ኸኣ ኣብ ካናዳን ሰሜን ኣሜሪካን ንዝርከብ ኩሉ ኣባል ንኽሳተፍ ምእንታን ንኽበቅዕ ብቴሌኮንፈረንስ እዩ ተኻይዱ። ዕላማት ናይቲ ኣኼባ ኸኣ ብመሰረት ውሳኔ ካልኣይ ስሩዕ ኣኼባ ማእከላይ ባይቶ ነቲ ብፈጻሚ ሽማግለ ዝተተለመ ናይ ኣርባዕተ ኣዋርሕን ከምኡ እውን ዓመታዊ መደብ ስርሓት ንምብራህን ኣባላት ዞባ ክህልዎም ዝኽእል መድረኻዊ ሕቶታትን ንምምላስን ርእይቶታትን ለበዋታትን ኣባላት ንምስማዕን እዩ ነይሩ። ብዝያዳ ኸኣ በቲ ሓደ ወገን ብጉጅላዊ ምልካዊ ስርዓት ህግደፍ ኣብ ህዝብና ዝወርድ ዘሎ ኣደራዕን ናይ መነብሮ ዓጸቦን፣ በቲ ካልእ ወገን ከኣ እቲ ተቐባል ሕድሪ ክኸውን ዝግብኦ ኤርትራዊ መንእሰይ ካብ ዝፈትዎ ሃገሩን ዘፍቅሮም ስድራ ቤቱን ናብ ስደት ኣብ ዝውሕዘሉ መድረኽ የካየድ ምህላው ነፍሲ ወከፍ ተሳተፈ ኣኼባ ኣባል ሰልፊ ዲሞክራሲ ህዝቢ ኤርትራ ከቢድ ሃገራውን ህዝባውን ሓላፍነት ከም ዝተሰከመ እዩ ገምጊሙ። እዚ ኸኣ ሰልፊ ዲሞክራሲ ህዝቢ ኤርትራ ከም ኣካል ናይ ደንበ ተቃውሞ መጠን ንዘሎ ሃገራውን ህዝባውን ብድሆታት ንምግጣም ክበቅዕ ነታ ውሽጢ ዓመት ብመሪሕነት ተመዲቡ ዘሎ ስርሓት ኩሉ ኣባል ኣእጃሙ ከበርክተሉ ከም ዘለዎ ሓባራዊ ምርድዳእ ተገይሩሉ። ሓደ ካብ ናይ ሓጺር መደብ ጠለብ ከኣ ኣብ ሰልፊ ዲሞክራሲ ህዝቢ ኤርትራ ውሽጣዊ ውድባዊ ዓቕምታት ብምሕያልን ብግቡእን ጽፉፍን ትካላዊ ኣሰራርሓ ንዝትለም መደባት ተግባራዊ ውጽኢታ ምክያድ እዩ። ነዚ ክዓምም ምእንታን መሰረትን ኣባል መሪሕነቱን ኢድን ጓንትን ኮይኖም እጃሞም ብንጡፍ ተሳትፎ ምስራሕ ከም ዝሓቶም ተራእዩ። ብፍላይ ከኣ ኣብ ታሕተዋይ ጽፍሒ ይኹን ኣብ ላዕለዋይ ጽፍሒ ዘሎ ኣባላት መሪሕነት ንዝተዋህቦም ሓላፍነት ክስየሙሉ ዘይኮነስ ክሰርሕሉ ዝተዋህቦም ሓላፍነት ስለ ዝኾነ ብዘይተጎላባ ክሰርሑ መሪሕ ተረኦም ከበርክቱን ለበዋ ተመሓላሊፉ። በቲ ሓደ ወገን እውን ነፍሲ ወከፍ ኣባል ኣብ ዘዝተመደበሉ ስራሕን ኣብ ዘዝርከብዎ ጨናፍር ኣምባሳደር ሰልፊ ብምዃን ዘይሕለል ጻዕሪ ከካይዱን ኣብነታዊ ተራኦም ከበርክቱን ካብቲ ዝሓለፈ ግዜያት ብዝያዳ እዚ ሕጂ ዘሎ መድረኽ ይጠልቦም ምህላዉ ተራእዩ። ኣባላት ሰልፊ ዲሞክራሲ ህዝቢ ኤርትራ እቲ መንገዲ ዓወት ኢሎም ዝኣምኑሉ ንዝበዝሐ ኣካል ህዝብና ኣብ ጎኒ ተቃውሞ ምዕሳል ምዃኑ እዮም ርእዮም። ነዚ ክውን ንምግባር ከኣ ህዝብና ንዕላማን ስትራተጂን ሰልፊ ዲሞክራሲ ህዝቢ ኤርትራ ብግቡእ ከም ዝፈልጦ ምግባር ናይ ነፍሲ ወከፍ ኣባል ሰልፊ ሓላፍነት ምዃኑ ኣስሚሮምሉ። ብተግባር ከኣ ካብቲ ንውላዳት ኤርትራ ኣብ ምብራስ ዝርከብ ዘሎ ኢሳያሳዊ ህግደፋዊ ምልካዊ ስርዓት ብህዝባዊ ማዕበል ኣቢልካ ንምልኪ ብፍትሒ፣ ንጉጅላዊ ስልጣን ብህዝባዊ ስልጣን ብምትካእ፣ ህዝብና ኣየር ሰላም ዘስተንፍሰላ፣ ወለዲ ምስ ውሉዶም ቀሲኖም ዝሓድሩላ ሃገር ክውን ንምግባር፣ ነዚ ሓባራዊ ባህጊ እዚ ንምርግጋጽ ዝቃለሱ ህዝብን ደንበ ተቃውሞን ተሓባቢሮም ክሰርሑ ከም ዝግባእ ኣብቲ ኣኼባ ሙሉእ እምነት ኣረጋጊጹሉ። ኣብ መወዳእታ ኣባላት ዞባ ሰሜን ኣሜሪካ ቀጻሊ ኣኼባታት ኣብ መንጎ መሪሕነትን ኣባላትን ክካየድ፣ በቲ ሓደ ወገን ከኣ መሪሕነት ሰልፊ ዲሞክራሲ ህዝቢ ኤርትራን ካድራት ሰልፍን ህዝባዊ ኣኼባታት ከካይዱን ከጽዕቑን ተላብዮም። ኣብ መወዳእታ ኣባላት ዞባ ሰሜን ኣሜሪካ ቀጻሊ ኣኼባታት ኣብ መንጎ መሪሕነትን ኣባላትን ከካየድ፣ በቲ ሓደ ወገን ከኣ መሪሕነት ሰልፊ ዲሞክራሲ ህዝቢ ኤርትራን ካድራት ሰልፍን ህዝባዊ ኣኼባታት ከካይዱን ከጽዕቑን ተላብዮም። ዞባውያን ልኡኻት ሰልፊ ምስ ወጻኢ ቤት ጽሕፈታት ሕቡራት መንግስታት ኣሜሪካን ሽወደንን ኣገዳሲ ርኽክባት ኣካይዶም። ሽማግለ ወጻኢ ጉዳያት ሰልፊ ዲሞክራሲ ህዝቢ ኤርትራ ብቐዳም 10 ሕዳር 2012 ኣብ ዘካየደቶ ኣኼባ፣ ንንጥፈታት ዞባውያን ንኡሳን ሽማግለታት ድሕሪ ምጽናዕ፣ እቲ ቦታውያን ወከልታ ኣብ ዝሓለፈ ወርሒ ጥቅምቲ ምስ ሚኒስትሪታት ወጻኢ ጉዳይ ሕቡራት ሃገራት ኣሜሪካን ሽወደንን እተኻየደ ርኽክባት ኣዝዩ ኣገዳስን ዕዉትን ምንባሩ መዚና። እዚ ካብ ጉባኤ ሰልፊ ንደሓር ንሻሙናይ ግዜኡ እተኻየደ ስሩዕ ኣኼባ ኣህጉራዊ ሽማግለ ወጻኢ ጉዳያት እዚ፣ ነዚ ዝዓይነቱ ክብ ዝበለ መንግስታዊ ርክባት ከይተረፈ፣ ኩሎን ዞባውያን ሽማግለታት ወጻኢ ቤት ጽሕፈት ክተሓሓዝኦ ከም ዘለወን ኣስሚሩሉ። ስሩዕ ኣኼባታት ሽማግለ ብሓላፊ ቤት ጽሕፈት ኣቶ ወልደየሱስ ዓማሪ እዩ ዝምራሕ። ኣቶ ኣለም ዮሃንስ ኣባል ማእከላይ ባይቶን ምኽትል ሓላፊ ቤት ጽሕፈት ወጻኢ ጉዳያት ሰልፍን፣ እቲ ምስ ወጻኢ ጉዳይ ቤት ጽሕፈት ኣሜሪካ፣ ማለት ስቴትስ ዲፓርትመንት፣ እተኻየደ ኣኼባ ብዕለት 11 ጥቅምቲ 2012 ምስ ሓለፍቲ ቀርኒ ኣፍሪቃ ምንባሩ ብዝርዝር ገሊጹ። ንጉዳይ ኤርትራ ዝከታተል ቤት ጽሕፈት ነቲ ብ1 ጥቅምቲ 2012 ናብ ወይዘሮ ሂላሪ ክሊንተን ብሰልፍና እተላእከ መዘክር ኣብ እዋኑ ከም ዘብጽሖ ኣብ ርእሲ ምግላጹ፣ ስቴትስ ዲፓርትመንት እውን ንጉዳይ እቶም ኣብ በረኻ ሲናይ ዝሳቐዩ ኤርትራውያንን ካልኦት ስደተኛታትን ብዕቱብ ኣገባብ ክከታተሎ ጀሚሩ ከም ዘሎ ገሊጹ። ከምኡ እውን ነቲ ጸገም ዘጽንዕ ፍሉይ ኣካል መዚዙ ምህላዉ ሓቢሩ። ድሕሪ ሰፊሕ ምልውዋጥ ሓበሬታን ርእይቶታትን፣ ተኸታታሊ ጉዳያት ኤርትራ ኣብ ሚኒስትሪ ወጻኢ ጉዳያት ኣሜሪካ፣ ሰልፊ ዲሞክራሲ ህዝቢ ኤርትራ ንሽግር ህዝቡ ንምግላጽ ዘቕርቦ ሓበሬታታት ኣገዳስን ኣድላይን ስለ ዝኾነ ብቐጻሊ ከበጽሖ ተላብዩ። ምስ ሰልፊ ዲሞክራሲ ህዝቢ ኤርትራ እተደጋገመ ርኽክባት ክገብሩ ድልዋት ከም ዝኾኑ እውን ሓቢሩ። ሓላፊ ንኡስ ሽማግለ ወጻኢ ጉዳያት ሰልፊ ዲሞክራሲ ህዝቢ ኤርትራ ኣብ ሃገር ሽወደን ዝኾነ ኣቶ ገብረናሽሕ ብወገኑ ኣብ ዘቕረቦ ወርሓዊ ጸብጻብ ምስ ተሓባበርቲ ብጾቱ ኮይኑ ብዕለት 23 ጥቅምቲ 2012 ኣብ ሚኒስትሪ ወጻኢ ጉዳያት ሽወደን ምስ ሓለፍቲ ኣፍሪቃን ቤት ጽሕፈት ጉዳይ ኤርትራን ማለት ኤርትርያን ደስክ ርሱንን ኣዝዩ ኣገዳስን ምምይያጥ ከም ዘካየደ ገሊጹ። ብፍላይ ከኣ ንሽግራት ህዝቢ ኤርትራ ንምፍታሕ ካብ ግዱሳት ሃገራት ዝርከብ ትጽቢት እተገብረሉ ደገፍ ጌና ከም ዘይተረኽበ ብልኡኽ ሰልፊ ተገሊጹ። ጉዳይ እገዳ ናይ 2% ቀረጽን ጉዳይ እቲ ኣቓልቦ ዘይረኸበ ስቓይ ስደተኛታት ኤርትራ ኣብ በረኻ ሲናን ካብቶም ንምምይይጥ ዝቐረቡ ኣርእስታት ነይሮም። ኣብቲ ኣኼባ ብወገን ሰልፊ ዲሞክራሲ ህዝቢ ኤርትራ ካብ እተረኽቡ ኣባላት እውን ኣቶ ሮዘነ ተስፋጽዮን ሓላፊ ቤት ጽሕፈት ማሕበራዊ ጉዳያት ሰልፍን መሓዛ ሰልፊ ዲሞክራሲ ህዝቢ ኤርትራ ዝኾነ ኣገዳሲ ሽወደናዊ ባእታን እውን ነይሮም። ሸሪፋ፣ ሸሪፋ፣ تدرا، وداهقه بستلاني مرا، أخيلك من تري جرا. انت قرايت لا أو تكمن أريري، تلفوني رات ميرن، كفيول لنقل سريري. እምበውለለኛግን ናለት ላሪት ፍሪሪ፣ ኣከለለ ይረঙ እዲኒ ልሲሪሪ። ወሽርፎ ሸሪፋ፣ ወሽርፎ ሸሪፋ፣ ሸሪፋ ኢላበከር ተደራ፣ ጎዳህጋው ብስተላኒ መራ። ኩሻማት ሽውሽቶ ይውሪ ከር ኣመራ፣ ውስንኻ ሽንገሊ ኩንን ኣኸን ክሰራ። ምቑለፋላኩ ኣብልድን ኒልት ፌኹክ ሰኸራ፣ ጃርኒ ላውት ገውራው ግን እንት ዔርዶ ጀኸራ። ወሽርፎ ሸሪፋ፣ ወሽርፎ ሸሪፋ፣ ሸሪፋ ኢላበከር ተደራ፣ ኮዳህጋው ብስተላኒ መራ። ሸሪፋ ኸሽርዋ ልሊ፣ ቺውስቲ ለበከስት ልሊ። እክቦ ኢለበኪል እንከሊ፣ ሸሪፋ ጀካ ኩንም ኩሊ። ወሽርፎ ሸሪፋ፣ ወሽርፎ ሸሪፋ፣ ሸሪፋ ኢለበከር ተደራ፣ ኮዳህጋው ብስተላኒ መራ። ሻምኽታሚ ታብና ተንከባኹ እምንሊ፣ ዋኖ ተምኔት ነብን ሽርፎ ኤርቶ ኩልምሊ። ሸሪፋ ኸሽርዋ ልሊ፣ ቺውስቲ ለበከስት ልሊ። እክቦ ኢለበኪል እንከሊ፣ ሸሪፋ ጀካ ኩኑን ኩሊ። ወሽርፎ ሸሪፋ፣ ወሽርፎ ሸሪፋ፣ ሸሪፋ ኢለበከር ተደራ፣ ኮዳህጋው ብስተላኒ መራ። ሻምኽታሚ ታብና ተንከባኹ እምንሊ፣ ዋኖ ተምኔት ነብን ሽርፎ ኤርቶ ኩልምሊ። ሸሪፋ ኸሽርዋ ልሊ፣ ቺውስቲ ለበከስት ልሊ። እክቦ ኢለበኪል እንከሊ፣ ሸሪፋ ጀካ ኩኑን ኩሊ። ወሽርፎ ሸሪፋ፣ ወሽርፎ ሸሪፋ፣ ሸሪፋ ኢለበከር ተደራ፣ ኮዳህጋው ብስተላኒ መራ። ሻምኽታሚ ታብና ተንከባኹ እምንሊ፣ ዋኖ ተምኔት ነብን ሽርፎ ኤርቶ ኩልምሊ። ግደ ሰውራዊ መንእሰይ ኣብ ጸረ ምልኪ ሰውራ። ሰልፊ ዲሞክራሲ ህዝቢ ኤርትራ ንመላኺ ስርዓት ህግደፍ ብዲሞክራሲያዊ ስርዓት ክንቅይሮ እንገብሮ ዘለና ቃልሲ ብሓሳብን ብግብርን ኣብ ክብ ዝበለ ደረጃ ንቕሓት ክንህሉ ከም ዝሓተና እዩ ዝኣምን። ኣብ ምልዋጥ ስርዓት ህግደፍ ኣገዳሲ ግደ ክጻወት ዝኽእል መንእሰይ ከኣ ዝኾነ ይኹን መንእሰይ ዘይኮነስ፣ እቲ ንነብሱ ብዲሞክራሲያዊ ሓሳባት ክምልምል ድልው ዝኾነ ሰውራዊ መንእሰይ ምዃኑ እዩ ዝርኢ። እቶም ንገበናት መላኺ ስርዓት ኤርትራ ምልላይ ስኢኖም ዘመኽንዩሉን ዝከላኸሉሉን ዘለዉ መንእሰያት ኣካል ሰውራዊ መንእሰይ ንምግባሮም ቀጻሊ ጻዕሪ ክንገብር እኳ እንተለና፣ ገና ግዲኦም ኣብ ዝካየድ ዘሎ ሓርነታዊ ቃልሲ ግን ዓንቃፊ እዩ ዘሎ። ኣብ ጉዕዞ ቃልስና ዝበዝሑ ካብኦም ኣካል ሰውራዊ መንእሰይ ክኾኑ ምዃኖም ንኣምን ኢና። ይኹን እምበር፣ ገለ ውሱናት ካብኦም ዓንቃፊ ግዲኦም ቀጻሊ ክኸውን እዩ። ከምዚኦም ዝኣመሰሉ መንእሰያት ክሳብ መወዳእታ ንመላኺ ስርዓት ክከላኸሉ ምዃኖም እውን ንግምት ኢና። በቲ ካልእ ወገን ክንምልከት ከለና ኸኣ፣ ንተግባራት መላኺ ስርዓት ህግደፍ ዝጸልኡ ግን ከኣ ርእይቶኦም ብግሉጽ ከቕርቡ ዝጽገሙ መንእሰያት ንረክብ። ጸገም ከምዚኦም ዝኣመሰሉ መንእሰያት እተፈላለየ እዩ። ገሊኦም ኣብ ውሽጢ ኤርትራ ስለ ዝርከቡ ቀይድታት መለኽቲ ስለ ዝበርትዖም እዮም። ገሊኦም ከኣ ግዳም ካብ ኤርትራ ዋላ እውን እንተሃለዉ ንዓዲ ዘመላልሶም ውራይ ስለ ዝህልዎም መላኺ ስርዓት ኤርትራ ከይረኻኽበሎም ይፈርሁ። እዚኦምን ከምኦም ዝኣመሰሉ ካልኦትን ቅሙጥ ሓይሊ ቃልስና እንቖጽሮም መንእሰያት ብምዃኖም ኩነታቶም ኣብ ዘፍቀደሎም ግዜ ንደንበ ተቃውሞ ሓድሽ ሓይሊ ክህብዎ እዮም። ኣብ ዘለናዮ እዋን ግን ግዲኦም ልኡም ብምህላዉ ብዙሕ ሰብ መስርዖም ኣበይ ምዃኑ ክጠፍኦ ይኽእል እዩ። መላኺ ስርዓት ኤርትራ ኸኣ እቲ ኣብ ውሽጢ ልቦም ዘሎ ጓሂ እናፈለጠ ብፍላይ እቶም ኣብ ትሕቲ ምቁጽጻሩ ዝርከቡ ከም ሰዓብቱ ኣምሲሉ ክገልጾም ይፍትን እዩ። እቶም ሎሚ ኣብቲ ኣንጻር ምልኪ እነካይዶ ዘለና ቃልሲ ኣገዳሲ ግደ ዝጻወቱ ዘለዉ ግን እቶም ንመለኽቲ ከም ዘይቅበሉ ብቕሉዕ ዝገልጹ ዘለዉ ኣብ ስደት ዝነብሩ ዘለዉ መንእሰያት እዮም። እዞም ኣብ ደንበ ተቃውሞ ዝርከቡ መንእሰያት ግዲኦም ኣብ ዝለዓለ ጥርዚ ቅድሚ ምብጽሑ ንቕሓቶም ብደረጃታት ክሓልፍ ምዃኑ ከለልዩ ኣገዳሲ እዩ። ንተግባራት ስርዓት ህግደፍ ተዓዚብካ ምጽላእ ቀዳማይ ደረጃ ንቕሓት እዩ። እቲ ካልኣይን ዝለዓለን ደረጃ ንቕሓት ግን ንምልኪ ከም ስርዓትን ኣተሓሳስባን ኣሰራርሓን ኣለሊኻ ንነብስኻ ካብ ከምኡ ዝመስል ኣተሓሳስባ ሓራ ጌርካ ዲሞክራስያዊ ባህልን ኣተሓሳስባን ኣብ ሕብረተሰብ ኤርትራ ከተስርጽ ምቅላስ እዩ። ኣብ ከምዚ ዝኣመሰለ ደረጃ ንቕሓት ዝበጽሐ መንእሰይ ድማ ግዲኡ ዓብዪ እዩ ዝኸውን። ነቲ ኣብ ሃገርና ዝርከብ መላኺ ስርዓት ንምቕያር ጥራሕ ዘይኮነ፣ ንምልኪ ከም ስርዓትን ኣተሓሳስባን ባህልን ክቕይር እተበገሰ ብምዃኑ፣ ግዲኡ ሱር ነቀል ለውጢ ምክያድ እዩ። መንእሰያት ኣብቲ ኣንጻር ምልኪ ዝካየድ ዘሎ ቃልሲ ኣገዳሲ ሰውራዊ ግደ ክጻወቱ እምበኣር፣ ብቐዳምነት እቲ ንምልካዊ ስርዓት ክትከል ምቹእ ኩነታት ኮይኑ ዝነበረ ፖለቲካዊ ባህልናን ኣተሓሳስባናን ከጽንዕዎ የድልዮም። መብዛሕትኦም መንእሰያትና ኣብታ ብመለኽቲ እትመሓደር ዘላ ኤርትራ፣ ኣብቲ መለኽቲ ዘዳለውዎ ፖለቲካዊ ትምህርትን ሃዋህውን ዝዓበዩ እዮም። ዋላ እኳ እቶም ዝበዝሑ ብገዛእ ተመክሮኦም ክፋእ ስርዓት ህግደፍ ከለልዩ እንተበቕዑ፣ ዝጎድሎም ጉዳይ ከም ዘሎ ክፈልጡ ግን ይግብኦም እዩ። ምኽንያቱ ክፍኣት ስርዓት ህግደፍ ምልላይ ንምልኪ ከም ስርዓትን ኣተሓሳስባን ባህልን ምልላይ ከም ዘይኮነ ምግንዛብ ይግባእ እዩ። ሱር መለኽቲ ጨሪስና ክንምንቁሶ እንኽእል መለኽቲ ኣብ ከመይ ዝበለ ፖለቲካዊ ሃዋህው ክህልዉን ክዓብዩን ከም ዝኽእሉ ግቡእ መጽናዕቲ ክንገብር ከለና እዩ። ሂትለር ይኹን ኢሳያስ ክፉኣት ስለ ዝኾኑ ጥራሕ መላኺ ስርዓት ክተኽሉ ኣይምኸኣሉን። መላኺ ስርዓት ክተኽሉ ዝኸኣሉ ኣብ ዝርከብሉ ሕብረተሰብ ንመለኽቲ ዝምችእ ኣተሓሳስባ፣ ባህልን ባይታን ስለ ዝነበረ እዩ። በዚ ምኽንያት ኣንጻር ምልኪ እንገብሮ ቃልሲ ነቲ ኣብ ፖለቲካዊ ባህልና ዝጸንሐ ይኹን ነቲ ብፍላጥ ዕድመ ስልጣን መለኽቲ ከናውሕ እተዘርአ ሓሳባትን ባህልን ከነለልዮን ክንቃለሶን ክንበቅዕ ኣለና። መለኽቲ ዝፈጠረ ፖለቲካዊ ባህልን ኣተሓሳስባን ምልላይ ሓደ ስጉምቲ ንቕድሚት እዩ። ንነብስኻ ካብቲ ንመለኽቲ ዝፈጠረ ባህልን ኣተሓሳስባን ሓራ ምግባር ከኣ ካልኣይ ስጉምቲ እዩ። መንእሰያት ኤርትራ ኣስተውዒሎም ክከታተልዎ ዘለዎም እቲ እነካይዶ ዘለና ጸረ ምልኪ ዝዕላምኡ ዲሞክራስያዊ ቃልሲ ዝለዓለ ንቕሓት ዝሓትት እምበር ብስምዒትካ ተኣዚዝካ እትሰርሖ ከም ዘይኮነ እዩ። ብስምዒቱ ተኣዚዙ ዝኸይድ መንእሰይ ካብቲ ንመለኽቲ ዝፈጠረ ፖለቲካዊ ባህልን ኣተሓሳስባን ክወጽእ ዘለዎ ዕድል ጸቢብ እዩ። ኣብ ጉዕዞ ቃልስና ኣብ ክንዲ ኣብ ንቕሓትን ዲሞክራስያዊ መትከላትን ዝምርኮሱ ንስምዒታት መንእሰያት ብምምዝማዝ ሓሳቦም ኣውፊሮም መኽሰብ ክረኽቡ ክቃለሱ ዝደልዩ ኣካላት ህሉዋት ምዃኖም ድማ ንባዕሉ ዓንቃፊ እዩ። ንነብስኻ ካብቲ ንመለኽቲ ዝፈጠረ ባህልን ኣተሓሳስባን ሓራ ንምግባር እምበኣር ንስምዒትካን ነቶም ኣብ ስምዒትካ ሓሳባቶም ከፍሩ ዝሕልኑን በዲህካ ምሕላፍ ስለ ዝሓትት ቀሊል ኣይኮነን። ንመለኽቲ ካብ ዝፈጠረ ፖለቲካዊ ኣተሓሳስባን ባህልን ንነብስኻ ሓራ ንምግባር ምቅላስ ንዓሚቕ ዲሞክራሲያዊ ንቕሓት ምርግጋጽ ምቹእ ኩነታት ይፈጥር። እቶም ኣብ ከምዚ ዝኣመሰለ ደረጃ ዝበጽሑ መንእሰያት ከኣ ንነብሶም ብዲሞክራሲያዊ ኣተሓሳስባ ክምልምልዋ ኣብ ቀጻሊ ምንባብን ልዝብን ክህልው የድልዮም። እቲ ኣንጻር ምልኪ ህግደፍ እንገብሮ ዘለና ቃልሲ ብትሕዝትኡ ንሱር መለኽቲ ዝበትኽ ሓርነታዊ ሰውራ ክኸውን ከይተሓለሎም ክቃለሱ የድልዮም። ሰውራዊ መንእሰይ እምበኣር ኣብ እነካይዶ ዘለና ቃልሲ ዝፍጠርን ብቃልሲ ተመልሚሉ ዝዓብን እዩ። እቲ ንነብሱ ከማዕብል ዝተቓለሰ ሰውራዊ መንእሰይ ከኣ ንሕብረተሰብ ኤርትራ ኣብ ምምሃርን ኣብ ምውዳብን ኣገዳሲ ግደ ክጻወት እዩ። ኣብ እነካይዶ ዘለና ጸረ ምልኪ ዝዕላምኡ ሰውራ እምበኣር ግደ ሰውራዊ መንእሰይ ዓብይን ወሳንን እዩ። ኤርትራዊ መንእሰይ ኣብ ዘለኻ ኣሊኻ፣ ኤርትራዊ መንእሰይ ኣብ ዘለኻ ኣሊኻ፣ ስራሕ፣ ተማሃር፣ ተመራመር፣ ንዓኻ እያ እዛ ሃገር፣ ንዓኻ እያ እዛ ሃገር፣ ንዓኻ እያ እዛ ሃገር፣ ንዓኻ እያ ኤርትራ፣ ንዓኻ እያ እዛ ሃገር፣ ንዓኻ እያ እዛ ሃገር። ንስኻ ኢኻ ኩሉ ግርማስ ምዕባለ ናይ ኤሪትራ ተስፋ፣ ፈጻሚ ተኣምር፣ ሓያል መንኮርኮር ንቕድሚት ትውንጭፋ። ተማሂርካ ግጠሞ ናይዚ ዓለምና ናይ ምዕባለ ጉዕዞ፣ ምስ ግዜ ተቓዳደም የዕቢ ፍልጠትካ ነገራት ክትምህዞ። መንእሰይ ናይ ለውጢ ሓይሊ፣ ስራሕ፣ ተማሃር፣ ተመራመር፣ ንዓኻ እያ እዛ ሃገር፣ ንዓኻ፣ ንዓኻ እያ ኤርትራ፣ ንዓኻ። ፍልጠት እዩ ጸጋ ዘይበርስ ናይ ዘላለም ሃብቲ፣ ርሑቕ ኣይኮነን ክትበጽሖ ሰማየ ሰማይ ጠፈር ከዋኽብቲ። ምስማር ዓስቢ ኤሪትራና እፎይ ኢላ ተዕርፈሉ፣ ብኹሉ ነብሳ ክኢላ ንምጽወታ ዝባና ትህበሉ። መንእሰይ ናይ ለውጢ ሓይሊ፣ ስራሕ፣ ተማሃር፣ ተመራመር፣ ንዓኻ እያ እዛ ሃገር፣ ንዓኻ፣ ንዓኻ እያ እዛ ሃገር፣ ንዓኻ። ላላይ፣ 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 ላሎይ፣ ላሎይ፣ ላላይ፣ ላሎይ፣ ላላይ፣ ላላይ፣ ላሎይ፣ ላሌላይ። ኤሪትራዊ መንእሰይ ኣብ ዘለኻ ኣሊኻ፣ ኤሪትራዊ መንእሰይ ኣብ ዘለኻ ኣሊኻ፣ ስራሕ፣ ተማሃር፣ ተመራመር፣ ንዓኻ እያ እዛ ሃገር፣ ንዓኻ እያ እዛ ሃገር፣ ንዓኻ እያ እዛ ሃገር፣ ንዓኻ እያ ኤርትራ፣ ንዓኻ እያ እዛ ሃገር፣ ንዓኻ እያ እዛ ሃገር። ንስኻ ኢኻ ኩሉ ግርማስ ምዕባለ ናይ ኤሪትራ ተስፋ፣ ፈጻሚ ተኣምር፣ ሓያል መንኮርኮር ንቕድሚት ትውንጭፋ። ተማሂርካ ግጠሞ ናይዚ ዓለምና ናይ ምዕባለ ጉዕዞ፣ ምስ ግዜ ተቓዳደም የዕቢ ፍልጠትካ ነገራት ክትምህዞ። መንእሰይ ናይ ለውጢ ሓይሊ፣ ስራሕ፣ ተማሃር፣ ተመራመር፣ ንዓኻ እያ እዛ ሃገር፣ ንዓኻ፣ ንዓኻ እያ ኤርትራ፣ ንዓኻ። ሃብቲ ርሑቕ ኣይኮነን ክትበጽሖ። ሰማየ ሰማይ ጠፍር ከዋኽብቲ ምስማር ይዓስቢ። ኤሪትራና እፎይ ኢላ ተዕርፈሉ ብኹሉ ነብሳ ክኢላ ብምጽወታ ዝባና ትግበሉ። ጅግና ኹን ከይብለካ ደፊረ ጅግንነት ናትካ እንድዩ ምሳኻ ተፈጥረ ምሳኻ። ጅግና ኹን ከይብለካ በዓል ሕድሪ ጅግንነት ናትካ እንድዩ ታሪኽ እዩ መስካሪ፣ ታሪኽ እዩ መስካሪ፣ ታሪኽ እዩ መስካሪ፣ ታሪኽ እዩ መስካሪ። ዘይብጻዕ ነገር የለን ብስራሕ ብጻዕሪ፣ ዘይከኣል እውን የለን ኣብ ትሕቲ ፈጣሪ። ንስኻ ክብረታ፣ ንስኻ ዋሕሳ፣ ንስኻ ኢኻ ራእይ፣ ንስኻ ተስፋ። ኣታ መንእሰይ ስራሕ እሞ ተማሃር፣ ተመራመር። ኣታ መንእሰይ ተመራመር። ንዓኻ እያ ዝኣግር፣ ንዓኻ፣ ንዓኻ እንዳ ኤርትራ፣ ንዓኻ እንዳ ዝኣግር፣ ንዓኻ እንዳ ኤርትራ፣ ንዓኻ እያ ዝኣግር። ዘይብጻዕ ነገር የለን ብስራሕ ብጻዕሪ፣ ዘይከኣል እውን የለን ኣብ ትሕቲ ፈጣሪ። ንስኻ ኢኻ ለውጢ፣ ንስኻ ኢኻ ሓይሊ፣ ንስኻ ኢኻ ትንፋስ፣ ንስኻ ወመትኒ። ኣታ መንእሰይ ስራሕ እሞ ተማሃር፣ ተመራመር። ኣታ መንእሰይ፣ ኣታ መንእሰይ ስራሕ እሞ ተመራመር። ንዓኻ እያ ዝኣግር፣ ንዓኻ፣ ንዓኻ እያ ዝኣግር፣ ንዓኻ እያ ኤርትራ፣ ንዓኻ እያ ኤርትራ፣ ንዓኻ እንዳ ዝኣግር፣ ንዓኻ እንዳ ኤርትራ፣ ንዓኻ እንዳ ዝኣግር፣ ንዓኻ እያ ኤርትራ፣ ንዓኻ እንዳ ዝኣግር፣ ንዓኻ እያ ኤርትራ፣ ንዓኻ እንዳ ዝኣግር። ዘይብጻዕ ነገር የለን ብስራሕ ብጻዕሪ፣ ዘይከኣል እውን የለን ኣብ ትሕቲ ፈጣሪ። ንስኻ ክብረታ፣ ንስኻ ዋሕሳ፣ ንስኻ ኢኻ ራእይ፣ ንስኻ ተስፋ። ኣታ መንእሰይ ስራሕ እሞ ተማሃር፣ ተመራመር። ኣታ መንእሰይ፣ ኣታ መንእሰይ ስራሕ እሞ ተመራመር። ንዓኻ እያ ዝኣግር፣ ንዓኻ፣ ንዓኻ እያ ኤርትራ፣ ንዓኻ እያ ዝኣግር፣ ንዓኻ እንዳ ኤርትራ፣ ንዓኻ እንዳ ዝኣግር፣ ንዓኻ እያ ኤርትራ፣ ንዓኻ እያ ዝኣግር። ሰማዕትና፣ ንሎሚ ዘዳለናልኩም መደብ ፈነዋ ትግርኛ ኣብዚ ዛዚምና ኣለና። ደሓን ቀንዩ፣ ብሰላም የራኽበና።